South Dakota ሲፎልስ ዲባል ከተማ የነጼ ናይ ሳልሳይ ዙር ተማራይ ናይ ሐዋርያ ሐነሽው ናይ ሳልሳይ ዙር ተማራይ ሎሚ ኣብ መመረርታ ናብ ቴክሳስ ሂውስተን ነጼ ኣለኹ እቲ ዝመጻኽዎ ኣዝዩ ርሑቕ ናይ 17 ሰዓት መንገዲ እዩ ብኣየር ናብ 5 ሰዓት ወሲደ እየ ነጼ ንሸውዓተ መዓልቲ 12 ሰዓት ፉልታይም ትሰርሕ ከም ስጋ ምሸት ግን ናይ ሓዋርያ ሓነሽን ትምህርቲ ኣዝዩ ስለ ዘገደሰኒ እሞ ከዓኒ ኣምላኽ ኣፖስትል ገይሩ ስለ ዝባረኸና ነዚ ትምህርቲ ከዓኒ ክንመሃር ከዓኒ ዕድል ረኺበ ምስ ተምሃርኩ ዝውዓለ ይንገር ዝጠዓሚ ከዓኒ ሴንስ ስለ ትገብሮ እቲ ትምህርቲ ፀጋ ማለት እንታይ ማለት ምዃኑ እሞ ከዓ እንድሕር ሕጂ ደጊመ ንክመሃር ካብዚ ላዕሊ ፅቡቅ ገይረ ኣፍልጦ ክህልወኒ ንኣምላኽ የመስግኖ ብዙሕ ኣፍልጦ ዘይነበረኒ ብዛዕባ ፀጋ እንታይ ማለት ምዃኑ ፀጋ ናይ ኣምላኽ ፀጋ እንታይ ይሰርሕ እንታይ ይገብር ኣፖስትል ክምህር ከሎ ኣብ ውሽጡ ፈውሲ ሓዘል ስለ ዝኾነ ውሽጠይ ከዓኒ ስለ ዝተፈወሰ ብቓሉ ኣምላኽ ንሰብ እዚ ናብ ሃገረይ ስለ ዘለዓለ እናመስገንኩ እኖ ከዓ እንደር ሕጂ ነቲ ሚኒስትሪ ክድግፍን ምስኡ ኮይነ ከዓኒ ስጋዕ መወዳእታ ክመሃር ኣምላኽ ነዚ ዕድል ስለዝሃበኒ የመስግኖ ኣለኹ ክሉ ኩሉ ጠቕቢሉ ኣምላኽ ዘሎ ሂወትካ ዝልውጥ ናብ ክርስቶስ ዘጠምት ዓሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል @gmail.com ናይ ምምሃር ድልየትኩም ምስ ላኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ .com ኣትኹም ብምምዝጋብ ክትምሃሩ ትኽእሉ ንዝበለፀ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ @gmail.com ፀሓፉልና ወይ ከዓ ብዘን ቴሌፎናት ተወቀሱና ብሃዋርያ ሓነሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ